ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርተይንመንት እዩ። ኣብ ዝሓለፈ ቀዳም መበል ራብዓይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሓምሻይ ክፋል ኣብ ሓምሻይ ምዕራፍ ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ከዘኻኽረኩም እየ። ፍናን፣ ቃል ክትኣትወለይ ደልየ ኣይኮንኩን። በቃ ክሕግዘካ እየ። ከመይ ከመይ ኢኺ እቲ ጉዳይ? ትፈልጦ ኢኻ። ንመን ኣታ? እቲ ወዲ? እወ ንሱ። እምቧእ፣ መን ደኣ ኮይኑ ደኣ? ኣቤል። መን ኣቤል ኣታ? ኣቤል ደራፋይ። ኣቤል ዘኣቤል? እወ ንሱ። ሶሪ፣ ክላለየካ እንድየ ደልየ። ኦኬ፣ ጽቡቕ ሌላ ይግበረልና። ኣቤል፣ ብሓቂ እየ ዝብለካ፣ ስራሕኻ ማራ እየ ዘድንቖ። ኦ ማይ ጋድ። ብፍላይ ድማ ክሊፓትካ ልበይ እዮም ዝሰልቡኒ። እሞ ሎሚ እቲ ጌርናዮ ዘለና ኣድቨርታይዝ እኮ ጽቡቕ እዩ ዝኸይድ ዘሎ። ብዝኾነ ከይረሳዕክዎ ሓደ ነገር ከዕልለኩም። ሎሚ እዞም ተቓወምቲ ትርእይዎም ኣለኹም። ሓዊ ሓዊ እዮም ዝጨንዉ ዘለዉ። ስለዚ ገለ ምግባር ከድልየና እዩ። ኣንቲ ሄዋነይ፣ እንታይ ደኣ ኣለየ እሞ ክብለኪ? ደሓን በልኒ እንዶ። መኽሰበይ መይቱ ድዩ? ኖ፣ ኖ። ኣይነግረክን እየ። ኣቲ ነጊርክኒ እንዲኺ። ካብዚ ንላዕሊ እንታይ ክትብልኒ ደሊኺ? መኽሰበይ። ኣብዚ ኢና በጺሕና ነይርና። ዝቕጽል መበል ሓምሻይ ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሄርሞን፣ ያኔተይ፣ ድሕሪ ዘውጽኦ መሪር ኣውያት፣ ክልቲኣን ሽመን ተጸዋዊዐን ተሓቋቑፋ። ሄዋን ብኽያታ ገዲፋ፣ በቲ ኣውያት ሰንቢዳ ኣቓልቦኣ ናብ ክልቲኣን ቀየረቶ። ሄርሞን ብብርካ ተንበርኪኻ፣ ንያኔት ሓቒፋ ሰዓመታ። ያኔት እውን ምስ ስንባዲኣ ንሄርሞን ምስ ንብዓታ ሓቖፈታ። ኣብቲ ገዛ ካልእ ሃዋህው ተፈጥረ። ሂማን ግርማ ናይቲ መኽዘን መጺኣ፣ ነቲ ገዛ ህይወት ሃበቶ። ኩሎም ስቕ ክብሉ ኣዚዛ። ሸልቂ እውን ሓገዛ። ዝጸንሐ ብኽያትን ዋዕዋዕን ናይቲ ገዛ ብሓንሳብ ጸጥ በለ። ሄዋን ግን ምቑዛም ኣየቋረጸትን። ዝበዝሐ ንብዓታ ይፈስስ ነይሩ። ዋላ ዓው ኢላ ክትበኪ ዓቕሚ ኣይነበራን። ብተስፋ ምቑራጽ ኣብራኻ ወለል ኢልዋ፣ ንምንባራ እውን ኣይትደልያን እያ ነይራ። ሓደን ትኣምኖን ካብ ልባ ተፍቅሮ ዓርካ እዩ መይትዋ። ብኸመይን ኣበይን መይቱ ኣይተነግራን፣ ግን ከም ዝሞተ ርግጸኛ ኮይና እያ። ምኽንያቱ ድሕሪ ኣውያታ ያኔት ምስኣ ደኣ የእውያ እምበር ኣይሞተን ኣይበለታን። ካብዚ ተበጊሳ ድማ ዓርካ ከም ዝሞተ እያ ኣረጋጊጻ። እቶም ምስ ያኔት ዝመጹ እውን ኣይመተን፣ ኣጆኺ ኣይበልዋን። ምስኣ ሓቢሮም እዮም በኽዮም። ብኸመይ ከም ዝሞተ ክትፈልጥ ግን ትደሊ እያ ነይራ። ሂማን መጺኣ ኩሎም ስቕ ክብሉ ምስ ኣዘዘት ግን፣ ሄዋን ንሂማን ስለ ተኽብራ፣ ከም ሰባ ስቕ ክትብል ተቓለሰት። ከም ኩሉ ሰብ ክትሰምዕ ግን ዓቕሚ ኣይነበራን። ጸጸኒሓ ዝመጽኣ ድምጺ ተስምዕ። ሕጂ ኩልና ንስማዕ። እዚ ሕጂ ዝዛረቦ ካብ ልበይ እዩ። በጃኹም ተረድኡኒ። ኣነ ከም ሂማን ኮይነ ዘይኮንኩ ክዛረብ፣ ከም ኩሉ ሰብ ኮይነ ሕጂ ክዛረብ። ምጭናቕ ንግደፎ። በቃ፣ ንጭንቀት ተፈሪድና ኢና። ንጭንቀት እንተ ደኣ ተፈሪድና ድማ ክንቅበሎን ክንለምዶን ጥራይ እዩ እቲ ዝሓሸ። ካብ ሰበይ ንላዕሊ ዶ ኣነ ኣቢሰ? ኣነ ትርእዩኒ ኣለኹም ዝፈቕደኒ ሰብ ዝበሃል የብለይን። 4 ዓመት ኣብዚ ቦታ ገይረ። ግን በቃ፣ ተዋሂብኒ፣ ተቐቢለዮ ድማ። ኣብ ቅድሚ ዓይነይ ዘይኮነን፣ ብልበይ ዘፍቅሮ ሓወይን ሰብኣየይን ብኻራ ቀቲሎሞ። ነዚ እውን ተቐቢለዮ። እሞ ኸ ደኣ ንምንታይ ጸጸገምና ጥራይ ዘሕምመና? በጃኹም ሰብ ንኹን፣ ንጸሊ፣ ኣምላኽ ጥራይ እዩ ክረድኣና ዝኽእል። ንኣምላኽ ግን ኩሉ ዝወርደና ዘሎ ጸገማት ተቐቢልና ተመስገን ጥራይ ንበሎ። እሱ እዩ ክፈትሓልና ዝኽእል። ብኽያትና ፍታሕ ኣይኮነን። ህዝብና እውን ጠሊምና እዩ። በጃኹም፣ በጃኹም ኣይንጨነቕ። ሄማን ዝኾነ ሰብ ከይበኪ ብትሪ ኮነነት። ኩሎም ስለ ዘኽብርዋን ስለ ዝሰምዕዋን ኣብ ሓሳባት ተሰማምዑ። ናይቲ መኽዘን ሰብ ሕልና ኩሉ ክጭነቕ ከሎ እንዳኸዳ ዘጸናንዓ ተሲኤን ናብ ሄማን መጺኤን ሓቦ ክትገብር ሓይሊ ዝህብዋ ቃላት ለገሳላ። መጽሓፍ ቅዱስ ኣንብባላ። ዛንታ እዮብ ድማ ዘንተዋላ። ሄዋን ዋላ እኮ ክትርስዖን ብኽያታ ክትገድፎን እንተዘይከኣለት፣ ብመጠኑ ግን በቲ ዝህብኣ ዝነበራ ሓይሊ ተጸናንዐት። ኮኾብን ዶክተር ሻምን ቆጸራ ስለ ዝነበሮም ኣብ ሰዓቶም እዮም ተረኺቦም። ከም ቀደሞም ዝሑል ሙዚቃ ናይቲ ባር ተሰንዮም ዕላሎም ይቕጽሉ። ኮኾብ ጸሊም ድረስ ጌራ፣ ናይ እዝናን ናይ ጫማኣን ድማ ብሓደ ዓይነት ሕብሪ ተሰንያ፣ ከም ቀደማ ብዙሕ ሜክኣፕ ከይገበረት፣ ኩሕላት የዕንታ ውሑድ ኩሕሊ ጌራ ኣዳሚቓ፣ መልክዓ ዝያዳ ካልእ መዓልቲ ኮሊዓቶ እያ ናብ ዶክተር መጺኣ። ዶክተር ግን ጽቡቕ ኣይነበረን። ከምቲ ካልእ መዓልቲ እውን ብዙሕ ተገዲሱ ኣይመጸን። ረጊኡ ኣይዕለላን። ጉዳይ ሳራ ድቃስ እዩ ከሊእዎ። ኮኾብ ድማ በንጻሩ ገለ ዘሐጎሳ ነገር ከም ዘሎ ኣብ ገጻ ክንበብ ይኽእል ነይሩ። ምኽንያቱ ዘየስሕቕ እዩ ዘስሕቓ ዝነበረ። ተዘይተጋግየ ሎሚ ኣዚኺ ተሓጒስኪ ኣለኺ ሓቀይ ኮኾብ? እዝጊ ፍለጥካ ምሕጓስ ጥራይ። ኮኾብ ሕጉስቲ ከም ዘላ ባዕላ ኣረጋገጸትሉ። ዶክተር ዘሐጉሳ ክፈልጥ ብዙሕ ኣይተገደሰን። ኣብ ናይ በይኑ ጭንቀት እዩ ዝነበረ። ኣታ እንታይ ሕጉስኪ ዳይ ትብለኒ እንዲኻ? ደሓን ንገርኒ እንዶሞ ኣብ ካልእ ጸኒሐ። ብቐዳማይ ምሻሕ ኣለካ ነይረ ናይ ያነት ማሕዛይ። እዋ ናይታ ኣብ ሊብያ ዘላ ዝበልክኒ ድያ? እወ ናታ። ትማሊ ከፊለላ፣ ሎሚ ከውጽዋ እዮም። ከመይ ተሓጒሰ ኣለኹ ክነግረካ ኣይክእልን እየ። ሕልናይ ከም ዝዓጊብለይ ዓይነት። ንመን ከፊልክዮ? ንዓኸ ኣራኺቦምኺ ዶ? ኖ፣ ምሳላ ጽባሕ ሰኑይ እዮም ከራኽቡኒ። ሽዑ ምስኦም ኣይነበረትን። እቲ ገንዘብ ግን ኦረዲ በጺሕዎም እዩ። እዋ፣ ናብ መን ኢልኪ ሰዲድክዮ? ዋ፣ እንድዒ፣ ሓደ ወዲ መጺኡ ተቐቢልኒ፣ ምስኦም ይሰርሕ ዝኸውን ኢለ ሂበዮ። እዋ፣ ኣንቲ ሕምምቲ ዲኺ? መን ምዃኑ ከይፈለጥኪ ከመይ ጌርኪ ገንዘብ ትህብዮ? ክንደይ ኢኸ እቲ ገንዘብ? ገንዘብ ዶ 4000 ዶላር። እሂ፣ ስለምንታይ ከምኡ ትብለኒ ኣለኻ? ኦ ማይ ጋድ፣ ንምንታይ ዘይትነግርኒ? እቲ ዝሃብክዮ ወዲ ክትፈልጥዮ ዶ? ኣይፈልጦን እየ፣ ግን ኤርትራዊ እዩ። ተለልዮ ዶኸ? ዋ፣ ተርእዮ ደኣ ግድን ከለልዮ እየ። ግን ስለምንታይ ከምኡ ትብለኒ ኣለኻ ኣይተረድኣንን። ኮኾብ፣ ኦሮማይ፣ ገንዘብኪ ክትረኽብዮ ኣይትኽእልን ኢኺ። ኣዚኺ ተጋጊኺ። እዚኦም ሰረቕቲ እዮም። ንያኔት ከይረኸብክያ ክትከፍሊ ኣይነበረክን። ዋ፣ ኣንታ እንታይ ኢኻ ትብለኒ ዘለኻ? ይብለኪ ኣለኹ፣ ገንዘብ ንያነት ከይረኸብክያ ክትከፍሊ ኣይነበረክን። እዚኦም ሰረቕቲ ጥራይ እዮም ክኾኑ ዝኽእሉ። ኮኾብ ብሓንሳብ ፍዝዝ በለት። ዘይተጸበየቶ ዘረባ እያ ትሰምዕ ነይራ። ንሳ ንማሕዛኣ ኣድሒነ ኢላ እያ ተሓጒሳ። በቲ ዝሰምዐቶ ዘረባ ግን ብሓንሳብ ደማ ጠጠው በላ። ሞባይላ ኣውጺኣ ኣብ ሜሴንጀር ኣትያ ነቲ ደዊሉ ዝረኸባ ወዲ ክትድውለሉ እንተፈተነት፣ እታ ሜሴንጀር ድሮ ብሎክ ኮይና ጸንሐታ። ኣንቲ ያነተይ፣ በየን በየን ደኣ ኸዳ መጺኺ? ሄርሞንን ያነትን ክልቲኤን ብሓንሳብ ኮፍ ኢለን ዕላል ጀሚረን። ሄርሞን ገጽ ያነት ሪኣ ኣብቲ ቦታ ብዙሕ ከም ዝገበረት ገመተት። ያኔት ካልእ ሰብ እያ መሲላ ነይራ። ኩሉ ቁመና ሃዲሙ፣ ገጻ ብማዳ ተደዊኑ፣ ዘይምስውል መሲላ እያ ነይራ። ንሄርሞን ምርካባ ግን ልክዕ ኣብ ቤት ትምህርቶም ዘላ ኮይኑ እዩ ተሰሚዕዋ። ካብ ልባ ድማ ሕጉስቲ ነይራ። ሽዑ ዶ ድሕሪ ክንደይ ወጸ? ብሳዋ ጌርኪ ወጺኺ ማለት ድዩ? ኣይ፣ ሳዋ ዳ ወዲኤያ እባ። እሞ ኸዳ መዓስ ብኸመይ ወጺኺ? ካብ ሳዋ ምስ ተመለስካ ምሽ ሓንቲ ወርሒ ኣብ ገዛኻ ዕረፍቲ ትወሃበካ እያ። ሽዑ ንሳዋ ክንወርድ ተነጊርና። ሓቂ ዘረባ ብዙሓት እዮም ተሪፎም። ኣነ ግን ገዛና ትረፊ ኢሎምኒ ነይሮም። ኣብ ጽቡቕ ኢኹም ክትምደቡ ዝብል ዘረባ ስለ ዝሰማዕኩ ግን ሳዋ ተመሊሰ። ንገዛና ግድን ክኸይድ ኢለዮም። ሳዋ በጺሕና። ካብቶም ነጥቢ ዘየምጹ ኮይነ ኣብኡ ተሪፈ። ንኹልና ዙርያ ዘሰንብድ ሓደ ነገር ተፈጢሩ። ናበይ ምዃንና ዘይንፈልጥ ብለይቲ ጉዕዞ ጀሚርና። ሕሰብዮ እሞ፣ ካብ ሳዋ ብእግርና ክንደይ በረኻታት፣ ክንደይ ሽግር፣ ክንደይ ሞት፣ ክንደይ ሕማም፣ ክንደይ ስቓይ ኣሕሊፍና ኣፍዓበት ኣቲና። ንምንታይ ከምኡ ገይሮም ንዋላ ሓደ ሰብ ንጹር ኣይነበረን። ከምዚ ገለ ዝበደልናዮም እሞ ፍሉይ መቕጻዕቲ ንቕጻዕ ዘለና ኮይኑ እዩ ተሰሚዕና። ሽዑ ኩሉ ተምሃራይ ተስፋ ቆሪጹ። ኣፍዓበት ምስ በጻሕና ኣብ ሓደ ጭው ዝበለ በረኻ ደርብዮም ገዛኹም ሰሪሕኹም ንበሩ ኢሎምና። ንእሽተይ ቴንዳ ከኣ እባ ሂቦምና። በጃኺ ሄራ ሓፍተይ፣ ክዝክሮ ከማን ኣይደልን እየ። ከምቲ ዓይነት ጸላም ኣብ ህይወተይ ርእየ ኣይፈልጥን ዝነበርኩ። ኖ ኣዕልልኒ፣ ሽዑ ከ እንታይ ገይሮምኹም? በቃ፣ ክገልጾ ኣይደልን እየ ኢለኪ። ደቂ ሃገር ኮይኑ ኣይተሰማዓናን። ነታ ሃገር ንሕና ጓነታ ኮይና በቃ። ምኽንያቱ ብኸምዚ ኢና ሃገር ኣምጺናያ። ነቲ ዝሓለፍናዮ ፈትንዎ ዝዓይነቱ ክንደይ ግፍዒ ርኢና። ኣኼባ ክገብሩልና ከለዉ እቶም ኣወዳት ይሓትዎም ነይሮም። ንምንታይ ዝሓለፍናዮ ፈትንዎ ትብሉና? ኣቦታትናን ኣሕዋትናን ዘይኮኑ ነዛ ሃገር ወዲቖምላ። መስዋእቲ ናይ ኣያታትና ድማ መጻኢ ወለዶ ንኽጥዕሞ ዘይኮነን ነይሩ። ከምዚ ኢሎም ማራ የዋጥርዎም ነይሮም። ሽዑኡ ከም ጥዑያት እዮም ጽቡቕ ዝምልሱሎም ዝነበሩ። ድሓር ግን ናበይ ኣቢሎሞም፣ ናበይ ጠፊኦም ዋላ ሓንቲ ይርድኣናን ነይሩ። ገለ ኣዋርሕ ኣብቲ ቦታ ምስ ተቐመጥና፣ ገለ ሰባት ተስፋ ቆሪጾም ፋሕ ክብሉ ጀሚሮም። ዋእ፣ ናበይ ፋሕ ክብሉ ጀሚሮም? ገሊኦም ንሱዳን ክኸዱ ክብሉ ኣብቲ በረኻታት ፈንጂ ዝሃረሞም ነይሮም። ገሊኦም ኣዛብእ በሊዖሞም። ገሊኦም ድማ ክንደይ በረኻታት ሓሊፎም ገዝኦም ከይዶም። ድሕሪ ክንደይ ከርተት ኣነ ጥዕና ስለ ዝሰኣንኩ ሪፈር ተባሂለ ነስመራ ተመሊሰ። ናብቲ ቦታ ክምለስ ሕማም ስኢነ፣ በቃ ኣብ ገዛይ ኮፍ ኢለ። ሽዑ ኩሉ መጻኢ ሓሲበ ትርጉም ስኢነሉ። በቃ ካልእ ሞት መሪጸ። ቶማሰይ ኣብ ማይ ነፍሒ ይመሃር ስለ ዝነበረ ስግረ ዶብ ንበገስ ኢልኒ። መን ቶማስ ኢንቲ? ሄርሞኒ ትፈልጥዮ ኢኺ። ቶማስ ወዲ ቤት ትምህርትና? እወ ንሱ። ምስኡ ዲኺ ወዲእኺ? እዚ ኩሉ ትጸርፍዮ ዝነበርክስ። ድዕላ ዲኺ? ዘይብሰንክኺ እየ እሞ ከምኡ ኮይነ ዝነበርኩ። ውይ፣ ሄርሞን እኮ ሰብ ኣይኮንክን። ክልቲኤን ንፈለማ ግዜ ገጽ ንገጽ ተዋሂበን ፍሽኽ በላ። ሄርሞን ንባዕላ እውን ምስቲ ትጸርፎን ተዋርዶን ዝነበረት ማዕረግ ስለ ዝወደአት፣ ንማዕረግ ኣማዕድያ ረኣየቶ። ማዕረግ ኣብቲ ገዛ ዝረኸባ መጽሓፍ ተመሲጡ የንብባ ነይሩ። ዕላል ክውዳእ እሞ ንያነት ወሲዳ ክተላልያ ትሓስብ ነይራ። እሞ ኸዳ ሽዑ እንታይ ጌርኩም? ሽዑ ዳ በቃ ምስ ቶማሰይ ጉዕዞ ተተሓሒዝናዮ፣ ሓቂ ዘረባ ብሰላም ኣብ ሱዳን ኣቲና። ኣሕዋተይ እውን ኣይሓመቑን፣ ቀልጢፎም እዮም ከፊሎሙለይ። ካብ ሱዳን ድማ ናብዚ ተበጊስና። ኣብዚ ቦታ ግን ዕድለይ ኣይሓገዘንን። ዓመታት ኣቑጺረ ኣለኹ ትርእይኒ ኣለኺ። ቶማስ ከ ደኣ ናበይ ኣቢሉ? እንድዒ፣ ክሕተቶ ዘይደሊ ቃል ኣይትሕተትኒ። ብዛዕባ ቶማስ ዝኾነ ሕቶ ክትሓትና ኣይደልን እየ። እ? ቶማስ እንታይ ኮይኑ ድዩ? ቶማሰይ ኣብ ቅድሚ ዓይነይ እዩ ሞይቱ። ውይ፣ ኣቲ እንታይ ናይዚ ቦታ ዛንታ ብጀካ ሞይቱ ቀቲሎሞ ካልእ ዘየለ። ዋእ፣ እንታይ ነጊርናኩም? ሄርሞን ንፈለማ ግዜ ኣብቲ ቦታ ምህላዋ ኣፍርሓ። ምስ ማዕርግ ምንባራ ኣይርድኣን ነይሩ። ንሞት እውን ኣይፈርሐታን። ኣብቲ ግዜ ግን ዛንታ ሞት ምስ በዝሐ ንማዕርግ ደጋጊማ ማዕደወቶ። ነብሲ ንፈለማ ግዜ ሽዑ ፈርሐት። ንያነት ካብ ኣዒንታ ንብዓት ኮረር ክብል ምስ ረኣየቶ ባዕላ ደረዘትላ። ኣይቀተልዎን። ንቶማሰይ ቀቲሎሞ ኣይኮኑን። ትፈልጢ ኢኺ ምሽ? ኣብ ቤት ትምህርትና ሕማም ኤፕሌፕሲ ነይርዎ። ይወድቕ ከማን ነይሩ ትዝክሪ ተኾንኪ? ምስ ወደቐ ዝረድኦ ሰብ ስኢኑ። በቃ ኣይደሓነን። ቶማሰይ ውዑይ ኮይኑ በጃኺ። ነቶም ደለልቲ ይጻረፎምን ይባእሶምን ነይሩ። ትኽኽ ምስ በሎም በይኑ ኣብ ደገ ኣሲሮሞ ሓዲሮም። ንግሆ ምስ ተሰኡ ግን ቶማሰይ በይኑ ዓፊሩ መይቱ ጸኒሕዎም። በቃ ሽዑ ኣቢጸዮ። ሄርሞነይ፣ ሽዑ መይቱ። ኣነ ኸኣ ዝኸፍለለይ ስኢነ ኣብዚኣ ይሳቐ ኣለኹ። ኣሕዋተይ ዝከኣሎም ሓጊዞምኒ እዮም። ራብዓይ ግዜ እየ ተሸይጠ። ሕጂ ግን ኢዶም ሂቦም። በቃ ክኸፍሉለይ ኣይከኣሉን። ክልቲኤን ተሓቋቒፈን መታን ኣብቲ ገዛ ዝነበሩ ሰባት ከይሰምዕወን ብኽያተን ንውሽጠን ወሓጥኦ። ሄርሞን ማዕረግ ኣብቲ ገዛ ከም ዘሎ ከይነገረት ሳርፕራይዝ ክትገብራ ብኢዳ ስሒባ ናብ ማዕረግ ዝነበሮ ቦታ ወሰደታ። ፍናን ምስ ኣድሓኖም ክሓድር ኢሉ ኣማስዩ ናብ ቦታ ኣድሓኖም ከደ። ሰላም ኣድሓኖም፣ ከመይ ውዒልካ? መርሓባ ፍናን፣ ከመይ ኣምሲኻ? እንታይ ደኣ ደንጒኻ? ስቕ ኢለ በቃ፣ ምስ ሓደ ዓርከይ ኣምስየ። ፍናን ዓለም ብኹሉ ፈቲኑ ትርጉም ስኢንላ እዩ። ኣብ ሓሸውየ ህይወት ክኣቱ ጀሚሩ ነይሩ። ኣድሓኖም ፍናን ቢራ ሸቲትዎ ደስ ከም ዘይበሎ ብግልጺ ተዛረቦ። ፍናን፣ መስተ ንዓና እውን ኣይጠቐመን፣ ከይጸልኣካ። ኣድሓኖም ከም ዝሰተየ ዝፈለጦ ደስ ኣይበሎን። ነታ ዝጨነወት ዝሓሰወትሉ ኣፉ ክኸድና ተቓለሰ። ኣድሓኖም ኣይትሓዘለይ፣ ኣነ ኣይደግምን እየ። ደይ ምስ ሓደ ዓርከይ ስለ ዘምሰኹ እምበር ጥዒመ ኣይሰተኹን። እቲ ምጥዓም እውን ምስ ምስታይ እዩ ድሕሰብ። እንድዒ በጃኻ፣ እዛ ዓለም ቅጭ ኣምጺኣትለይ ኣላ። ጸገምካ እኮ ኣብ ህይወት ጽቡቕ ነገር እንዳተጸበኻ እዩ። ጽቡቕ ዶ ኣብ ዓለም ኣሎ እዩ? ኣዳም እኮ ንክቕጻዕ እዩ ናብ መሬት ዝተሰጉዐ። ድሓር ከኣ እቲ ሕማቕ ዘጋጥመና እሞ ነቲ ሕማቕ ክነሕምቖ ኢልና ንጋደሎ መቐረት ምንባርና ምዃኑ ክትስሕት የብልካን ፍናን። እወ፣ ሓቅኻ ኣድሓኖም፣ ደሓን ካብ ሎሚ ኣይደግምን እየ። ኣበይ ከ ደኣ ወዓልካ? ዓንተወይ ኣካይዳኻ ኣይፈተኽዎን። ጽቡቕ ኣለኻ ኣድሓኖም። ሓንቲ ቀራቢተይ ኣላስ ሕማቕ ኣጋጢምዋ ክሕግዛ እየ ከይደ። እሂ እንታይ ኮይና? ሓደ ዓርካ ነይሩስ ከፈራርሓ ጀሚሩ። ብኸመይ ኣርድኣኒ ኢላትኒ። ኣይትጋገ። ኣፍቃሪያ ወይ ሰብኣያ እንተኾይኑ ኣብ መንጎ ሓዳሮም ኣይትእቶ። ከይትፈሽል። ሰብኣይን ሰበይትን ዓራቶም እዩ ዝዓርቆም እኳ ዝብሉ ኣቦታት። ኖ፣ እዚኣ ደኣ ሰብኣያ ኣይኮነን። ዓርካ እዩ ነይሩ። ሕጂ ድማ ተባኢሶም እዮም። ኩሉ ሓደ እዩ እንታይ ግድኻ። ደሓን ንሱ ግደፎ ኣድሓኖም። ብቐዳማይ ዛንታ ህይወተይ ከዕልለካ ኢልካኒ ነይርካስ ክሳብ ሎሚ እኮ እጽበየካ ዘለኹ። ኣሃ፣ ሓቅኻ። ክጅምረልካ እምበር ክንደየናይ ከይውድኦ። ደሓን፣ ጸገም የለን። እቲ ዛንታ ነዊሕ እዩ። ሱር መሰረት ናይቲ ኣብዚ ዘለኽዎ ደረጃ ዘብጽሓኒ ከይሓባእኹ ክነግረካ እየ። ኣነ ኣብ ናብራ ተሳዒረ ኣይፈልጥን እየ። ብገንዘብ እውን ስኢነን ተሰኒፈን ኣይዝከረንን። ኣብ ህይወተይ ሓንቲ ዝሰዓረትኒ እንተሃልያ ግን ሰበይተይ እያ። ኣብ ሓዳረይ ዕዉት ኣይኮንኩን። ፍቕራዊ ህይወተይ ጸላም ኮይኑኒ። ከመይ ማለት? ሓዳር ክልተ ግዜ እየ ፈቲነ። ኣይኮነለይን። ተፈላልየ። ምስዛ ኣብዚ ደረጃ ዘብጽሐትኒ ጓል ድማ ድሕሪ ክልተ ግዜ ሓዳር ምፍታነይ ኢና ተራኺብና። ኣጋጣሚ ኣብ ሓደ ውራይ ተላሊና። ክትስዕስዕ ክትጻወት ምስ ረኣኽዋ ደስ ኢላትኒ። ብሓንሳብ ተጻዊትና፣ ብሓንሳብ ኣማሲና፣ ኣዕሊልና፣ ሰቲና፣ ብሓንሳብ ከኣ ሓዲርና። እዋእ፣ ብሓንቲ መዓልቲ? ስቕ ኢልካ እንዶ ስማዕ ፍናን። ሽዑ ጽቡቕ ጌርና ምስ ኣዕለልናን ምስ ተላለናን፣ ክልቴና ክንሳነ ከም ንኽእል ተረዳዲእና። ብስምምዕ ክልቴና ሓዳር ክንጅምር ነይሩና። እንተ ኣነ እሞ ሓንቲ ለይቲ ምስኣ ምስ ሓደርኩ ዕቡድ እንድየ ተቐይረ። ንሳ ግን ብዙሕ ኣይትግደሰለይን ነይራ። መቸም ሓዳር ጀሚርናዮ። ቀጺልና እውን። ሓንቲ መዓልቲ ግን ክንሰማማዕ ኣይከኣልናን። ንሳ ንላዕሊ ክትወጽእ፣ ኣነ ኣይትወጽእን ኢኺ ክንብል፣ ኣብ ትሕቲ ኢኺ ክብል፣ ንሳ ንላዕሊ ክትወጽእ፣ ኣነ ድማ ኣይትወጽእን ኢኺ ኣብ ትሕተይ ኢኺ ክንብል፣ ፍቕሪ ድማ ስርሑ ክሰርሕ ተረባሪብና። እቲ ፍቕሪ ፋልማየ ግዲ ኮይኑኒ፣ ብሓንሳብ ተዳሂለ። ስብእነተይ ሃደሽደሽ ኢሉ። ንሳ ድማ መዝሚዛትኒ። መሊሳ ኣብ ርእሰይ ቸይ ቸይ ክትብል ጀሚራ። ብዝጠቕሙን ዘይጠቕሙን ጌራ ክተቕንኣኒ፣ ኣብ ዘይኣምነሉ ሓሸውየ ክተእትወኒ ስርሐይ ኢላ ተተሓሒዛቶ። በጃኻ ኢለካ፣ ክንደይ ጸላም ታሪኽ እዩ ዘለኒ። ይትረፈካ። እንተ ናይዚኣ ግን ንህይወተይ ካልእ ምዕራፍ እያ ኣትሒዛቶ። ምስክነይቲ። ንርእሲኣ ዳኣ ኣይጠዓማን እምበር፣ ጽብቕትን ዕይንትን። እንታይ ኮይና? ተፈላሊኹም ማለት ድዩ? ተፈላሊና እኮ ኣይበሃልን እዩ። ንሳ እያ ገዲፋትኒ። ኣብዚ ቀረባ ግዜ ግን ሞይታ። ብህይወት የላን። ሓዚነ ኣለኹ ምሽ ኢለካ። እቲ ጸሊም ካቦት እኮ ንዓኣ ክብል እየ ገይረዮ ዘለኹ። ይሓዝነላ። ከመይ ዘይሓዝነላ? ዊንታ እኮ ዝበለጸት ሰብ እያ ነይራ ንዓይ። እንታይ? ዊንታ ኢልካ? ፍናን ካብ ዘለዎ ብስንባደ ሓፍ ኢሉ ተስአ። እታ ክሰምዓ ዝጸንሐ ዛንታ ቁሩብ ከተኣሳስራ ፈቲኑ ነይሩ እዩ። ኣብታ ዊንታ ዝገደፈታ ዲያሪ ኣንቢብዎ ዝነበረ ዛንታ እዩ ኣድሓኖም ዘዘንትወሉ ነይሩ። ሽም ዊንታ ምስ ሰምዐ፣ ኣድሓኖም፣ ዊንታ ዲኻ ኢልካኒ? እወ ዊንታ። እሂ ደኣ እንታይ ኾንካ ሰንቢድካ? ኮፍ በል፣ እንታይ ዝተፈጥረ ነገር ኣሎ ድዩ? ባዕልኻ ትፈልጥ። ዓኽ! ፍናን ገዲፍዎ ተዓዝረ። ኣድሓኖም ሰንቢዱ ደድሕሪኡ ክስዕብ ፈቲኑ። ከርክቦ ስለ ዘይከኣለ ግን ናብ ሰፈሩ ተመሊሱ። ዝኸበርኩም ሰማዕቲ፣ መበል ሓምሻይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዛንታ ሃይስኩል ናብ ምዝዛም ገጻ ስለ ዝኾነት፣ እንታይ ኮን ትውድእ ትኸውን? ዛንታኸ ናበይ ኮን በጽሕ ይኸውን? እስከ ኩልና ገግምታትና ንጽሓፍ። ኣብ ዝመጽእ ዘሎ ቀዳም የራኽበና። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን።